ساعة خينو زينا مسندونا نفلمالنا زخوركم تعزبتنا عمي تمسيو لما على 11 مياديا سدالو زينا تاتويشت الموزان حيزلكم قريبا ذو الخادم عبدي المكتالكم بخورنا عدمكو بلما رست زينا أمباسادر فساد سين بيتروس ኣብ ستوكهولم ዝተፈላለዩ ሰበስልጣን ሽወደን ርክባት አካይዶ ሃገራዊ ዓውደ ዘተ ባህላዊ ርሻ ባህላዊ ዕቤትና ቀንዴል ምዕባለና ብዝብል ቴማ ብዓሰብ ተኸፊቱ ኣብ ሃገራዊ ሞከስ ሆስፒታል ኦሮታ መጥባሕቲ ገጽን መንጋጋን ይካየዳሎ ኣብ ዜናታት ወጻኢ ሩስያን ህንድን ኣብ 6 ጽላታት ክትሓጋገዛ ዝኽእለን ስምዓት ከቲማን ቻይናን ስፓኛን ኣብ ምዕባል ቁጠባውን ዲፕሎማስያውን ዝምድናታት ዘተኮረ ዝርርብ ኣካይደን ሶርያን ደቡብ ኮርያን ወግዓዊ ዲፕሎማስያዊ ዝምድና ከም ዝመስረት ኣፍሊጠን ዝርዝር ዜና አምባሳደር ኤርትራ ሪፐብሊክ ኢጣሊያን ተንቀሳቃስ አምባሳደር ኣብ ንግስነት ሽወደንን አቶ ፍሳሐጽዮን ጴጥሮስ ምስተፈላለዩ ሰበስልጣን ሽወደን ርክባት አካይዶ አምባሳደር ፍሳሐጽዮን ካብ 3 ክሳብ 10 ሚያዝያ ኣብ ስቶክሆልም ሚኒስተር ጉዳያት ወጻኢ ማርያም ማልመር ዋና ዳይሬክተር አህጉራዊ ጉዳያት ሚካኤል ላንድቫል ከምኡውን ሓላፊት ክፍሊ ስደተኛታት ሶፊያ ኦስትማርክ ኣብ ዝገበሮ ርክባት ኣብ ክልታዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት ዘትዮም أذا خمزيلن كلهم بصادر فسحة بيتروس نحلفتي إرتراوين وداويتات أب هاجرات سكاندينافيا بزعبا هلو زبيتاوي زباون هاجراون معبالتاتن تصلونا ملكتو سفيح سمينار كم زكايده كابتوبوتاز بزحنا حبريتا فليتو أفلتو حبرت السبن مشاركة أكلات المبرق زعلمه هاجراو عودزته بهلا ورشا لومي أب عسب تخفيتو وكيل إيرين أحمد دان محمد زدالو زينا وتسبساب دانايت قبريوت كتغربايا هاجراوي عودة زتا بهلاوي ورشا بهلاوي عبيتنا قنديل معبالنا بزبل تيما لومي 11 ميازيا أب عسب أدارش بلين كومات خفيتو اتي كوميشنر بهلن سبورتن امباسادر زمدة تخلا عزازي ازمبرا برغادير جنرال ابراهام عندهم كمون سلطان رحيت عبد القادر داود زترخبلو مخفت سنسرعات بياتاوي تلهيت زتسنين يروم أم حدر زوبا دوبا ويح بحري أمباسادر محمد سعيد مانتاي أبزس معقال سلطون هاجراوي بهلي مسرت معبول قطبان سلطون بوليتيكاوي سرعتن كم زخونه بمدقاس كابتي حابتان بهلا ورشاتاتنا نتي ببلوتو إننا معبلنا كنرعمو نتي آلوتاون قود أندما بنقحات كنك ألوسو سلزقبا كل أكل حبرات السبتغات كسرح أسخاخيروم أب ممحدار زوبا دوبا ويح بحري وانا دايركتر كفلي بهلن سبورتن ويزور حوا محمد بوغانا اتعود زته أبت زوبا مكيادو رزين ترجم كم زلوا بمتقاس نعوتو نزتصعرو أكلات أمسكينا أب كوميشن بهلن سبورتن حلافيج أنفر مرمر سنة انتا ورشا دكتور ጸጋይ ميدين يرينا بصحبه حبريتا اتهاجراو عودة زته أكلن مقصلتن نايتي كوميشن بهلن سبورتن أب عقابة بهلا ورشا كايدو زتصنح زتبابع نطفتات كم زخونه بمقلاص أفلطو حبرتسبن مشارخت أكلاتن مبرخ زعلم مخانو قاليصوم إذا كسب 13 مياديا زكايد هاجراوي عودة زته أب أكلاوي بهلا ورشا رقيق بهلا ورشان بيت مذكرن زتكورب بتغلالا 13 مصنعته وصحفات مستحستو بهلا ورشا زوبادو أحبارن حفشاو تاريخ كتما عسبن زلالي كل التصحفات كم اون عودت مستي عودة زته متأسسار نابزل وبوتاتا زركبو مدبات يتغلل كما قصلتا نايتم تحبار إرتراويانن وصاتنتاتن زكايد فولي كله زحات تعنا وأغلغلوت أب هاجراو موكس هوسبيتال أوروتا متبحت ገጽን መንጋጋን ይካይዳሎ ወኪል ሪና ዳንኤል ወልዱን ዘዳሉ ዜናው ጸብጻብ ሳምራዊት ሊቢዮ ከተغربያ هاجراوي موكسي هوسبيتال أوروتا بمتحبار إرتراويانن أب حبرات منقسات أمريكا زمدبرو سرجنز فور سمايل سسميه جوجلا حكايمن متبحت ገጽን መንጋጋን ይካይዳሎ
أبزي كابشدوش كسب 12 ميازا زكايزولو مدب نمعلتنا 10 حمومان إنها تقبلوا زاجيت للعلي 5 حمومات مطبحتي كم التجبرة كان من محرار اتي هوسبيتال السرخ بحابري تعفليتون نجوجل حكايم سيرجنز فور سمايلز أرنيفوز متى دكتور إدوارد زيفوفيتس أتمت بحثي مغطسال تانايتي كاب كلتشان شو عطن أب عمد كلتا جيزي أنها تملالسو زكايدو نايمت بحثن سلطانان مربات كم زخونا حبيرون ጎንጎንቲ ናይ መጥባሕቲ ኣገልግሎት ንኤርትራውያን ሓካሚ የሰልጥኑን ተሞክሮ ይካፍሉን ከም ዘሎ ብምጥቃስ ድማ ኣብ መጻኢነት ናይ ስልጠናን ትምህርቲ መደባት ብዝለዓለ ክደፍኡሉ ምዃኖም ኣብሪሁ ኣብዚ መጥባሕትን ስልጠናን ዘጠቓልል መደብ ዝሳተፉ ዘለዉ ኤርትራውያን ሓካሚ ብወገኖም እቲ ዝካየድ ዘሎ መጥባሕቲ ንፀንሖም ክእለት ከበርኹ ከምኡውን ተኣታትዩ ምስ ዘሎ ሓድሽ ኣሰራርሓን ቴክኖሎጂን ንኽላለዩ ከም ዝሕግዞም ገሊፆም ዋላት ስራሕ ኣጓዲልናሎም ኢና ክመፁ ከለዉ ቀደም نابنت كلتا 300 رئينا كابوم مرز نبرنا أبزي حجي زحلفة 100 ترحنا قربنا لهم حجي زحلفة زمهرنا أبزا زحلفة تقرنا حجي قربنا لهم من مالي سلزي تمكرنا بحكي محلالي فوملا تسرح ونعنا زخبرنا إزبزح حجي بقوم تسرح زولهم مالتي كالعك أبعابي أخاءت التكنولوجيا بتحدش زغانة عسرار حدي وزح ميلاتات كأطري أخا خبقوم مالتي ناتهم من حجي أبقل مسارحتات معول زغانة مسارحتات هزوم يمتصيهم سلزي نعوينا خن تقم نريهم مالتي سلزي نحنا دما نتي زمصو مسارحتات كما يجير كاخم تسرحلو كما يجير كاخم تقملو كابهم تمكرو نقسم ኣብዚ ግዜ እዚ ብዙሓት ክኢላታት ናይቲ ዓውዲ ፈሪ ብምህላዎም ዝገለጸት ክኢላ መጥባሕቲ ስኒ ገጽን መንጋጋን ዶክተር ላይነሽ ገብሪ ህይወት ድማ ማዕረ እቲ ዝካየድ ዘሎ መደብ መንእስያት ሓካይም ካብቶም ወጻተኛታት ተመክሮ ብምቕሳም ኣብ መጻኢ እቲ መጥባሕቲ ብውሽጣዊ ዓቕሚ ዝካየደሉ ባይታ ንምጥጣሕ ዓሊሞም ይሰርሑ ከም ዘለዎ ሓቢራ ሙሉእ ኤርትራ ድመፁ ሕሙማት ኢና ንእክበሉ ሕጂ እዚ እቲ ንሕና ንገብሮ ኣሎ ካብ ዓቕምና ንላዕሊ ንድሕር ኮይኑ እሞ مسارحون قلت الحر علينا نزياتهم تصويعنا إن خستين قبر سلازي إذا عدسي بزحات كيلاتات كلها خمس خلوسي عبت أسفايز اللاني أبزوما ماكل أبز حل فورحن استمرت حدث المحاجر تخبابي أكايد سرحن أنا ما برتعدن أبسلطانه من إماماتهم من زتير كبت خيدو حجون وكيل إيرينا دانيال ولدو زدالو زبزاب ياسين صالح غوربايو أبزوبا مأكل أبسلطان أماماتن حدث تستمرتو أم حضرت كبابي أكايت سرحن أنا برتعدن زتي ركب تمالي 10 ميازيا تخيدوم وانا أكايد سرح من محضر زوا مأكل أتوزر إيتول دبرهن من محضراوي كرسي أقومان أماماتن من محضر كبابي كم أون سلطان أماماتن أم حضرت كبابي أكايد سرحن أنا برتعدن سفح مبره هيبوم نتصادفوكم قبل معتاوم مدبات زموغوساتو زريت ودابتات حزبي بمحيال نزياده نمدنفع كمون تفتات معقاب ماين حمدن نمعزاز زي حقاو سرح ابايتن مقطارن طريت اكابي نموحسن بنطفت كواسو ازخاخيرم أما حدار زوا مأكل آتو في الساحة هايلة بوغانو نتوم كاب كلتشن اسران كلتن أب أقول قلت تسرحو أما حدرتي كبابي أكيد تسرحن أنا برتعدن مسقانا دحر مقرب حدث تستمرتو تلقو منقستن هزبن ببقعات نمفتان بالعل نقحات كسرحو تلابيهم أما زازمي أبا أقول قلت نسرحو أما حدرت خبابي أكيد تسرحن أنا برتعدن ورقة مسكر تعديلهم أبزوا مأكل أب 10 شدشن الزباطات أب 83 محضرات كبابي 35 مئتاوي دكانس يزركبهم 195 أما حضرتي كبابن أكيد سرحن كمون 305 أنا برتعدي كم التمرتو زفلتهم نبكال زينا مسنسجر مدبه للان أسلقحن مول كاب 3 ميازيان 38 حلف جنافرن زباطاتن أباز سلطنا وديبو السلطنا محجرة لقحن فاينانسن مدلاوتنن وانينا وتكال ميلاتات مبهال حقعيو خمون سبعون من محجرة بوليستاتن ناقباباتن تكال تقلليهم جزياو كايد سراح ماكلاي بيت صحفة مولات وتافلاس مرمى بزسمعو قال السلطنا بوشتاو عقم تكال سوهبن أب قبراو تمكروس تمركوسن بمخانو زيادة وزيتاو من بارو متكاس نبر عقبابات سراح أب مخلاسن مورزاتن كمون كوتتر أم حيال حقا زخم زخونا جنزيبوم سلطان تبزغسمو سلطنان زلبو تمكرون زيادة وزيتاو سراح كسلاسلون مسارحتهم كتسالون دما تلابيوم سلطنت بوغنوم تمساسالن مسوانو زخيدن سلطناتات مداب عقم عبالات كب مبال كدفعلو كمون زودب سلطناتات زيادة أب قبراون أساتافنا قبابات زتوكور خون زبل ريتوتاتن لبواتاتن أغريبوم
ንግዳዊ ባንክ ጨንፈር ዓዲ ወግሪ ኣብ ልቃሕ ተንቀሳቐሲ ሕሳብ ተጠራቐመ ሕሳብን ሓዋላን ዝምስገን ኣገልግሎት ይህብ ከም ዘሎ ኣካያዲ ስራሕቲ ትካል ኣቶ ዮሴፍ ተስፋይ ገሊጹ 55,000 ዓማዊል ተጠራቐመ ሕሳብን 1,500 ዓማዊል ተንቀሳቐሲ ሕሳብን ከም ዘሎ ዝገለጸ ኣቶ ዮሴፍ ኣገልግሎት ሓዋላ እውን ንዓበይ መጽእ ከም ዘሎ ብሪሁ ገንዘብ ኣብ ባንክ ምቕማጥ ክንዮት ናይ ምሁላል ረብሑ ካብ ሓደጋ ውሕስነት ዝህብ ምዃኑ ብምሕባር ድማ ዜጋታት ነዚ ብግቡእ ብምርዳእ ተጠቀምቲ ክኾኑ ኣዘኻኺሩ ንሰዓታት ስራሕ መልኪቱ ብዝሃቦ ሓበሬታ ኣቶ ዮሴፍ ምስ ቅጥዕታት ምክልኻል ለበዳ ኮሮና ቫይረስ ተኣሳሲሩ ሰዓታት ቅድሚ ቀትሪ ጥራይ ተደሪቱ ዝነበረ ኣገልግሎት ባንክ ኣብ ዝሓለፈ 5 ወርሕ ናብቲ ንቡር ሰዓታት ስራሕ ብምምላስ ካብ ሶኒ ክሳብ ዓርቢ ቅድሚ ቀትርን ድሕሪ ቀትርን ቀዳም ድማ ቅድሚ ቀትሪ ኣገልግሎት ይወሃብ ከም ዘሎ ኣፍሊጦም ንግዳዊ ባንክ ጨንፈር ዓዲ ወግሪ ን6 ንኡስ ዞባታት ኣገልግሎት ይህብ ዞልኩም ተዓዘብቲ ዝስዕብ ዜናታት ወፃኢ ደጊምና ንምክትታልኩም ብክብሪ ንዕድም ዜና ወፃኢ ሩስያን ህንድን ኣብ 6 ጽላታት ክተሓጋገዛ ዝኽእለን ስትራቴጂካዊ ስማዓት ከቲመን ወከልቲ ክልቲአን ሃገራት ኣብ ዝሓለፈ ሳልስቲ ዘካየድዎ ርክብ ኣብ ወፍሪ ትሕተ ቅርጺ ሕርሻ ቴክኖሎጂ ጥዕናን ባህልን ጸንሕን ምትሕጋዝ ንምስፋሕ ከም ተፈራረሙ ዝግለጽ ዘሎ እቲ ስማዓት ኣብዚ ዓመት እዚ ክትግበር ከም ዝጅምር ዘቐስቶም ወከልቲ ብዛዕባኡ ስሩዕ ዝርርባት ክካየድ ምዃኑ ኣረዲኦም ላዕለዎት ሰመዚ ሩስያን ህንድን ኣብ ምዕባል ስትራቴጂካዊ ዝምድና ዝተኮረ ዝርብ ኣብ ዝሓለፈ ወርሒ መጋቢት ኣካይዶም ምንባሮም ዝዝከር እዩ ክልቲአን ሃገራት ኣብ 2024 ልዕሊ 65 ቢልዮን ዶላር ንዝነበረ መጠን ንግዳዊ ምልውዋጥ ኣብ ዝመጽእ 5 ዓመታት ናብ 100 ቢልዮን ዶላር ክምባሉ ይስራሕ ከም ዘለዋ ዝሕብራ ህንዲ ካብ ሩስያ ትሽምቶ ፍርያት ብሓፈሻ ነዳድን ባህርያዊ ጋዝን ድማ ፍላይ ዓመታውን ናወሰኸ ይመጽእ ከም ዘሎ ጸብጻባት ይጠቕሱ ህዝባዊት ሪፐብሊክ ቻይናን ስፓኛን ኣብ ምዕባል ቁጠባውን ዲፕሎማስያውን ዝምድናታት ዝተኮረ ናይ መራሕቲ ዝርርብ ኣካይደን ፕሬዚደንት ሺ ጂንፒንግን ቀዳማይ ሚኒስተር ፔድሮ ሳንቼዝን ብ10 ሚያዝያ ኣብ ከተማ ቤጂን ኣብ ዘካየድዎ ዝርርብ ቁጠባ ሃገራቶም ንምዕባል ውዱን ንግዳዊ ምልውዋጥ ክዛይድ ኣብ ምርዳእ በፂሖም ኣሜሪካ ኣብ ጉዳይ ውስኽ ቀረፅ ትወስዶን ዘላ ስጉምቲ ብትሪ ከም ዝቃወሞ ዝተቐሱ ክልቲኦም መራሕቲ ሳዕቢናቱን ምቅላል ከም ዝተሓጋገዙ ኣረዲዮም እዚ ከምዚ ኢሉ እንከሎ ቀዳማይ ሚኒስተር ፔድሮ ሳንቼዝ ኣብ መንጎ ኤውሮጳዊ ሕብረትን ቻይናን ተፈጢሩ ዘሎ ንግዳዊ ፍልያት ንምጽባብ ከም ዝሰርሕ ኣብ ትርክብ ገሊጹሎም ኤውሮጳ ሕብረት ኣብ ልዕሊ እታዊ ፍርያት ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ድሕሪ ዝገበሮ ወሰኺ ቀረፅ ኣብ መንጎ ክልቲኦም ንግዳዊ ዘይምቅዳው ከም ዝሰዓበ ዝዝከር እዩ ፕሬዚደንት ቻይና ሺ ጂንፒንግ ሃገሩ ቁጠባዊ ርግኣት ዝፈጥር ዝምድናታት ክትገብር ድልውቲ ከም ዘላ ብምሕባር ምስቲ ሕብረት ፈጢሩ ዘሎ ፍልያት ብዘተን ምዕራፍ ቅርብነቱ ኣረጋጊጹ ቻይና መልሰ ግብሪ ናይቲ ብልዕሊኣ ዝተወሰነ ስጉምቲ እኳ እንተወሰደት እቲ ንግዳዊ ፍልያት ብሰላማዊ መንገዲ ክፍታሕ እተካይዶ ፃዕሪ ከም እተሒሎ ግና ክትገልጽ ጸኒሐ ሶርያን ደቡብ ኮርያን ወግዓዊ ዲፕሎማስያዊ ዝምድና ከም ዝመስረት ኣፍሊጠን ምስራት ዝምድና ሚኒስትራት ጉዳያት ወፃኢ ክልቲአን ሃገራት ብ10 ሚያዝያ ኣብ ከተማ ደማስቆ ሶርያ ኣብ ዘካየድዎ ርክብ ተኻይዱ ደቡብ ኮርያ ቁጠባ ሶርያ ንምብርባርን ብውግእ ዝዓነወ ትሕተ ቅርፂ ዳግም ንምሕዋይን ከም እትተሓጋገዝ ኣብቲ ኣጋጣሚ ሓቢራ ሚኒስተር ጉዳያት ወፃኢ ሶርያ ኣሳድ አልሻይባኒ በወገኑ ደቡብ ኮርያ ብልዕሊ ሃገሩ ጸኒዑ ዘሎ እገዳታት ክለዓል ተረኣ ክትፃወት ፀዊዑ ኣብ ሶርያ ግዳማዊ ምትእታው ዘሳዕቦ ግጭት ከቢድ ቁጠባዊ ወታደራውን ፀጥታውን ቅልውላው ተኸሲቱ ከም ዘሎ ጸብጻባት የረድኡ ቱርክን እስራኤልን ኣብ ሶርያ መንጎ ሰራዊተን ክፍጠር ንዝኽእል ግጭት ንምግታእ ዝዓለመ ዝርብ ኣብ ኣዘርባይጃን ጀሚረን ሚኒስተር ጉዳያት ወፃኢ ቱርኪ ሃካን ፊዳን ኣብ ዝሃቦ መግለጺ ምስ እስራኤል ቴክኒካዊ ዝርብ ይካየድ ከም ዘሎ ብምርግጋጽ ኣብ መንጎ ክልቲኡ ዞባዊ ሓይልታት ዝፍጠር ዘይምርዳእ ንምፍታሕ እቲ ዘተ ኣድላይ ምዃኑ ሓቢሩ ቤት ጽሕፈት ቀዳማይ ሚኒስተር እስራኤል ቤንጃሚን ኔታንያሁ ትማል 10 ሚያዝያ ኣብ ዘውፅኦ መግለጺ ብወገኑ ክልቲኦም ወገናት ዞባዊ ሰላምን ፀጥታን ንምርግጋጽ እቲ ዘተ ክቕፅል ከም እተሰማምዑ ኣፍሊጦም እዚ ዝርብ ዝካየድ ዘሎ ግዜያዊ ፕሬዚደንት ሶርያ ኣሕመድ አልሻራዕ ሎሚ 11 ሚያዝያ ፀጥታውን ወታደራዊ መድያት ብዛዕባ ዝካየድ ምትሕባር ንምዝታይ ናብ ቱርኪ ክገይሽ መደብ ከም ዘሎ ዝግለጸሉ ዘሎ እዋን እዩ ክልቲአን ሃገራት ኣብ ሶርያ ርብሓታትን ጽልውአንን ንምሓስ ኣብ ውድድር ተጸሚደን ከም ዘለዋ ምስቲ ጉዳይ ቅርበት ዘለዎም ወገናት ይጠቕሱ ሚኒስትር ምክልኻል ቱርኪን ማዕከናት ዜና ብዝሃቦ መግለጺ ንሰራዊት ቱርክን ሶርያን ሓበራዊ መሰልጠኒ ማእከል ዝኸውን ማዓስከር ንምቋም ዝግበር ዳህሳስ ይቕጽል ከም ዘሎ ብምጥቃስ ከምዚ ዓይነት ንጥፈታት ንሳልሳይ ሃገር ዕላማ ከይገበረ ኣህጉራዊ ሕጊ ዝኽተል ምዃኑ ኣነጺሮም ይኹን እምበር መንግስቲ እስራኤል ኣብ ሶርያ ዝርከብ ማዓስከራት ቱርኪ ንሃገሩ ሓደጋ ከም ዝኾነ ዝሕብር ዘሎ ኣብ ወርሒ ታሕሳስ 2024 ፕሬዚደንት ባሻር አልአሳድ ካብ ስልጣን ካብ ዝእለን ድሓር እስራኤል ኣብ ሶርያ ኣማይት መጥቃዕትታት ኣየር ከም ዘካየደትን ኣብ ኣኽራን ጎላን ተወሳኺ መሬት ከም ዝሓዘትን ጸብጻባት ይሕብሩ
ኤውሮጳዊ ሕብረትን ሕብራት ኢማራት ዓረብን ዝርብ ነፃ ንግዲ ክጅምሩ ከም ተሰማምዑ ፕረዚደንት ኮሚሽን ሕብረት ኤውሮጳ ኡርሳላ ቮንደር ላይን ገሊጻ። እዚ ንእወታዊ ገስጋስ ዝምድና ኤውሮጳዊ ሕብረትን ኢማራት ዓረብን ዘመልክት ኮይኑ ኣብ መንጎ ኤውሮጳዊ ሕብረትን ቤት ምክሪ ምትሕብባር ወሽመጥ ዓረብን ንዝሓይለ ርክብ ከም መበገሲ ኮይኑ ከገልግል ከም ዝኽእል ኮሚሽን ኤውሮጳዊ ሕብረት ኣብ ዝውፅእ መግለፂ ኣፍሊጦም። እቲ ዝርብ ኣብ ከም ተሓዳሲ ፀዓትን ኣገደስቲ ጥረ ነገራትን ዝኣመሰሉ ስትራቴጂካዊ መዳያት ዝካየድ ምትሕብባር ንምስፋሕ ዝዓለመ ምዃኑ እውን እቲ ኮሚሽን ተወሳኺ ኣነፂሮም። ኮሚሽነር ንግድን ቁጠባዊ ድሕነት ኤውሮጳ ማሩስ ሶፍኮችቭ ነቲ ዝርብ ንምጋስ ኣብ ቀረባ እዋን ናብ ሕብራት ኢማራት ዓረብ ክገይሽ ህፅቢት ይግበር። ኤውሮጳዊ ሕብረት ካልኣይ ዝዓበየ ንግዳዊ መሻርክቲ ሕብራት ኢማራት ዓረብ ከም ዝኾነ ፀብፃባት ይሕብሩ። ንልዕሊ 18 ዋርሕ ተቋሪፁ ፀንሐ ኣብ መንጎ ቻይናን እስራኤልን ዝካየድ ቀጥታዊ በረራታት ዳግማይ ከም ዝጀመረ ተቃሊሑ። ዋነት ቻይናዊ መንገዲ ኣየር ሃይናን ዝኾነት ነፋሪት ትማል 10 ሚያዝያ ኣብ ከተማ ተል ኣቪቭ ኣብ ዝርከብ ኣህጉራዊ መዕርፎ ነፈርቲ ብዓወት ከም ዝዓለበት እዩ ዝጋዋሕ ዘሎ። ኣብ ከተማ ተል ኣቪቭ ኣብ ዝተኻየደ ስነ ስርዓት ዳግማይ ምጅማር ናይቲ በረራታት ምትእስሳር ቻይናን እስራኤልን ኣብ ምሕያል ልዑል ተራ ከም ዝህልዎ ሰበስልጣን ክልቲአን ሃገራት ሓቢሮም። በዚ መሰረት ካብን ናብን ክልቲአን ሃገራት ሰሙናዊ 2 ግዜ ቀጥታዊ በረራታት ክካየድ ምዃኑ ፕረዚደንት መንገዲ ኣየር ሃይናን ኣፍሊጡሎ። ኣብ ወርሒ ጥቅምቲ 2023 ዝጀመረ ኩናት ወሽመጥ ጋዛ ስዒቡ ካብ ቤጂንግን ሻንጋይን ናብ እስራኤል ዝግበር ዝነበረ ቀጥታዊ በረራታት ተቋሪፁ ከም ዝፀንሐ ፀብፃባት ይሕብሩ። ኣብ ህንዲ ትማል 10 ሚያዝያ ዝተኸስተ ሓደጋታት በርቂ ብውሕዱ 25 ሰባት ከም ዝሞቱ ካብቲ ከባቢ ዝፈነው ዜና ረድዮም። ብዘይካ ዝበተሪዮ 10ታት ካልኦት ከም ዝቆሰሉ ሰመዚ ህንዲ ሓቢሮም። ኣብ ህንዲ ዓመታዊ ብገምጋም ኣስታት 2500 ሰባት ብሓደጋታት በርቂ ከም ዝሞቱ ፀብፃባት ይጠቕሱ። ካብ ወርሒ ሰነ ክሳብ ወርሒ መስከረም ኣብ ህንዲ ዝወቅዕ ዝናብ ዘሰዓቡ ሓደጋታት ዕለቕልቕን ህማም መሬትን ሰብኣውን ዋታም ክሳራታት ከም ዘውርድ እቶም ፀብፃባት ብተወሳኺ የረድኡ። ህንዲ ብሓደጋታት ዕለቕልቕ ብከቢድ ካብ ዝህሰያ ሃገራት ኤስያ ምዃና ይጥቀስ። ዝኽርኩም ተዓዘብቲ ዜናታት ምዛም ኣርስታት ዜና ክደግመልኩም። ኣምባሳደር ፍስሓ ጴጥሮስ ኣብ ስቶክሆልም ዝተፈላለዩ ሰበስልጣን ሽወደን ርክባት ኣካይዱ። ሃገራዊ ዓውደ ዘተ ባህላዊ ውርሻ ባህላዊ ዕቤትና ቀንደል ምዕባሌና ብዝብል ቴማ ኣብ 10 ተኸፊቱ። ኣብ ሃገራዊ ሞከስ ሆስፒታል ኦሮታ መጥባሕቲ ገፅን መንጋጋን ይካየድ ኣሎ። ሩስያን ህንድን ኣብ 6 ፅላታት ክተሓጋገዛ ዘኽእለን ስምዓት ከቲመን። ቻይናን ስፓኛን ናብ ምዕባል ቁጠባውን ዲፕሎማስያውን ዝምድናታት ዘተኮረ ዝርርብ ኣካይደን። ሶርያን ደቡብ ኮርያን ወግዓዊ ዲፕሎማስያዊ ዝምድና ከም ዝመስረታ ኣፍሊጠን። ባርከ ዝኽርኩም ተዓዘብቲ ነስዓ ዝተዳለወ ሓፈሻዊ ዜናታት ኣብ ተዛዚሙሎ ስለምክትታልኩም ነመስግን ምስርኩም ዘባትና ንሓድገኩም በበልና